هاني اتزعب زلو دايركتر ኣብ ተኸታታሊት ናይ ቴሌቪዥን ፊልም ማጨሎ ከም ሳሰ ዝበሃል ጠባይ ሒዙ ምስተዋስአ ደገፍቲ ክውስኽ ክኢል እዩ ነታ ፊልም ከም ተሓጋጋዚ ዳይሬክተር ኮይኑ እውን ዝተጻወቶ ተራ ብደራሰን ዳይሬክተርን ብፍላይ ብሓፈሻ ድማ ብኣባላት ማጨሎ ኣድናቆት ክወሃቦ ተሰሚዑ እዚ ድማ ነቲ በፂሕዎ ዘሎ ደረጃ ዘጉልሕ እዩ ሃኒባል በለጾም ዘለዎ ደፋርን ውዑይ ጠባይን ብዙሕ ሞያ ንኽፍትን ሓጊዝዎ እዩ ዝዓበየሉ ገዛውቲ ደበዚቶ ንቤት ትምህርቲ ዳሉል ተባሂሉ ዝተዳለወ ሜዳ ኩዕሶ ዝሓዘ ጎልጎል ዘለዎ ብምዃኑ ተጻዋታይ ኩዕሶ ክኸውን ብዓበይቲ ደቂ ገዛውቱ ተጽቤት ነይርዎ ፈታው ጾታ ብምንባር እውን ኮንዶኾን ናብ ጥበብ ክዝምብል እዩ ዝብሉ ነይሮም ናይ ዓበይቲ ዕላል ጽኒልካ ምስማዕ ኣዘራርባን ተግባራት ምድጋምን ዝፈቱ ቆልዓይ ነይሩ ካብታ 7 ትንፋስ ዘፍረየ ስድራ ብ1992 ተወሊዱ ሕሳስ ልደ እታ ቤት ብምዃኑ እውን ሓንቃቐ ኣይተፈለዮን እዚ ኸኣ ከም ቃሕትኡ ክኸውን ካብቲ ተሓገዘ እዩ ትምህርቱ ጀሚሩ ናብ ማእከላይ ደረጃ ትምህርቲ ክከታተል ናብ ማእከላይ ደረጃ ኣዱሊስ ተጸምበረ ዋዒኡን ንጥፈቱን ዝተዓዘቦ መማህራን ናይ መዓልቲ ናጽነት ምርኢት ክላስተኒክስ ክሳተፍ ለኣኽዎም ኣብቲ ኣብ ቤት ትምህርቲ ባርካ ዝካየድ ዝነበረ ልምምድ ድማ ብድፍረት ናይ ባራኪዮን መምህር ሰለሙንን ምንቅስቓስ ይደግም ነበረ ሽዑ ዝተዓዘብዎ ወገናት ድማ ኣብ ልቢ ዝቆልዓ ጥበብ ከም እተዓኮኽ ርግጸኛታት ክኾኑ ክኢሎም ናይ በዓል ናጽነት መደባት ተዛዚሞ ንፌስቲቫል ኤርትራ ኣብ ዝካየድ ዝነበረ ምርኢትን ውድድርን ንኽሳተፍ ምስ ጉጅለ ባህሊ ናይታ ቤት ትምህርቲ ተጸምበረ ሚኒስትር ትምህርቲ ባህላውን ጥበባውን ስራሓት ከዓቢ ሓደሽቲ ቆልዑን መንእስያትን ናብ ዓውደ ጥበብ ንምስታፍ መደባት ምስ ሓንጸጸ እቲ ኣብ ሃገራዊ ማሕበር መንእስያትን ተማሃሮን ኤርትራን ዞባ ሰሜናዊ ምብራቕ ኣባል ቀያሕቲ ዕምባባ ኮይኑ ዝሳተፍ ዝነበረን ናይ ድምጺ ምንቅስቓስ ኣካላትን ሳዕስዒትን ስልጠና ዝወሰደ ሃኒ በለጾም ሓደ ካብቶም ዝተሓረዩ ቆልዑ ኸነ ተማሃራይ 8ይ ክፍልን ከሎ ድማ ምስታ ከም ክፍሉ ዳኘው ሕሩይ ዳንኤል ክብሮም ማእከለ ፍረሰላም ሙሴ ዘፍሬት ጉጅለ ባህሊ ቀያሕቲ ዕምባባ ዞባ ማእከል ኣባላ ኮነም ኣብታ ጉጅለ ድማ ከም ተዋሳኣይን ተላሃይን ብምዃን ናብ ዝተፈላለዩ ኩርናዓት ኤርትራ ብምጓዓዝ ኣብ ኮሌጃትን ኣብያተ ትምህርትን ምርኢት ኣርኣየም ኣብ 2003 ደራሰን ዳይሬክተርን ኤፍሬም ካሕሳይ ወዲ ኳዳ ከም ኢብራሂም ራጭን ማውሮን ዝኣመሰሉ ቆልዑ ብምእካብ ኣብ ታሪኽን ናብራን ግዳም ሓደር ቆልዑ እተዘንቱ ሜሎዲ ናይቲ ምሸት እትብል ፊልም ይዓይ ነበረ ሃኒ በለጾም ሓደ ምሸት ናብቲ ልምምድ ዝካየደሉ ዝነበረ ኣዳራሽ ክዋ ብምኻድ ንወዲ ኳዳ ክዋሳእ ከም ዝደሊ ሓበሮም ወዲ ኳዳውን ቆልዓ ይደሊ ብምንባሩ ንኽዋሳእ ፈቐደሉ ሃኒ በዚ ኣቢሉ ናብ ኢንዱስትሪ ጥበብ ኤርትራ ብኽልተ እግሩ ኣተወም ዋዒ ሃኒ በለጾም ዝተፈላለዩ ዕዮ ክጽምበሮ ስለ ዝደርኽ እቲ ፊልምታት ዘፍሪ ዝነበረ ብኣወል ስዒት ተመስሪቱ ዝነበረ ዓስቢ ፊልም ፕሮዳክሽን ዝተባህለ ክሪው ከም ላይትማንን ሳውንድማንን ኮይኑ ተጸምበረ ኣብቲ ጉጅለ ካብ ዝጸንሕዎ ዓበይቲ ተዋሳእቲ ድማ ተመክሮ ክቐስም ኣኽኣሎ ካብቲ ዝቐሰሞ ተመክሮ ኸኣ ኣብ ዝተፈላለዩ ፊልምታትን ድራማታትን ከም ተዋሳኣይ ኮይኑ ከዓይ ጀመረ ካብ ካልኣይ ደረጃ ቤት ትምህርቲ ኢሳቅ ተወልደ መድህን ድማ ምስ ኣባላት 25 ዙርያ ናብ ሳዋ ወረደም ካብ ሳዋ ምስተመልሰ ናብቲ ጀሚርዎ ዝነበረ ጥበብ ብፍላይ ድማ ዓውዲ ፊልም ብምጽምባር ዕዮታት ምፍራይ ናተይሉ ተተሓሓዞም ኣብ ዝተፈላለዩ ፊልምታት ክዋሳእ ድሕሪ ምጽናዕ ከኣ ኣብ ውሽጡ ተኣጊዱ ክሕንጥጥ ክቐድር ዘሕለፈ ግዜ ዛዚሙ ብዛዕባ ሓደ ኤዲተር ንሓንቲ ናይ መርዓ ፓነር ከዳልወላ ዝመጸቶ ጓል ዘፍቅር እትትርኽ ፊልም ኢንቪቴሽን ብ2014 ኣፍሪዩ ኣብ ሲነማ ናብ ህዝቢ ኣቕረባ ካብቲ ግዜ ጀሚሩ ኣብ ባሕሪ ጥበብ ጥሒሉ ምሕንባስ ስርሐይሉ ተተሓሓዞም ቀጺሉ ብዛዕባ ዝተዋህቦ ጸጋን ደላይን ከለሊ ብዛዕባ ዝጓዓዝ ገጸ ባህሪ እትተርኽ ተኸታታሊት ፊልም ደላይ ነብሱ ብመንገዲ መስመር ዩቲዩብ ናብ ህዝቢ ኣቕረበም ኣብዛ ፊልም ጸጋኻ ኣብ ግዳም ክትረኽቦ ምፍታን እተዛዕበየ ጸገም እዩ ሰብ ንነብሱ ኣብ ነብሱን ኣብ ውሽጡን ክረኽቦ ክፍትና ኣለዎ ዝብል መልእኽቲ ዝሓዘት እያ ነይራ እታ ሃኒ በለጾም ከም ጥበበኛ ዘጉልሓቶ ነታ ኣቲዎ ዘሎ ናይ ዳይሬክቲንግ ማለት ኣልያ ዕዮ ድማ መሳለል ዘደየበቶ ተኸታታሊት ፊልም ማጮለያ
ሃኒ ኣብዛ ፊልም ኪኖ ተሓጋጋዚ ዳይሬክተር ሳሰ ዝብል ገጸ ባህሪ ሒዙ ተዋሲኡ ሳሰ ሱሱዕን ፈታው ነብሱን ኣብ ልዕሊ ደቂ ኣንስትዮ ትዕቢት ዘርኢ ጠባይ ብምዃኑ ብዙሓት ንሃኒ ክጸልእዎ እንከለው በቲ ዘርኣዮ ብቕዓት ግን ኣድናቆቱ ረኺቡ እዩ ፊልም ማጨሎ ብመንገዲ ዊንታ ገብረ እግዚአብሔር ኣቢላ ኣብታ ኣብ ቡርኪና ፋሶ ዝካየድ ውድድር ፊልም ሶቲጊ ክትሳተፍ ብምኽኣላ ስም ሃኒ በለጾም ክብርኽ ዝገበረት እያ ሃኒ ብምውሳእ ከይተሓጽረ ኣብ ዳይሬክትን ኣጥሪዎ ዘሎ ብቕዓት ንዝሓለፎ ናይ ጥበብ ጉዕዞ እዩ ዘመስከር ብርክት ኣብ ዝበላ ሓጸርቲ ፊልምታትን ተኸታተልቲ ፊልምታትን ስም ሃኒ ኣብ ናይ ዳይሬክተር ቦታ ተወቂሩ ምርካቡ ግድን ኮይኑሎም መተዓቢቱን ፈለጥቱን መጽሓፍ ተደሊኻ ንሃኒ ተወከሶ እዮም ዝብሎም ቤቱ ኣትዮም ዝዕዘቡ ወገናትን ኣብ ውሽጡ ቤቱ ንእሽቶ ቤተ ንባብ ኣላቶ ኢሎም ይገልጽዎም እዚ ኸኣ ነቲ ናይ ሃኒ ናይ ንባብ ልምዲ ዘጉልሕም ሃኒ ነብሱ ንመምሃር ድሕር ስለ ዘይብል ኪኖ ሓጺር ስልጠናታት ብምስግጋር ካብ ኢንስቲትዩት ስማፕ ዓውደ ትምህርቲ ቲያትሪካል ኣርት ብምቕሳም ኣብ 2017 ብዲፕሎማ ተመሪቖም ሃኒ በለጾም ኣብ መወዳእታ ወርሒ ናይ 2023 ናይ ጥበብ መሳርሕቱን ኣዕሩኽቱን ኣብ ዝተሳተፍዎ ናይ ሕጸ ስነ ስርዓት ፈጺሞም ንጥበብ ኤርትራ ብዕምቆት ዝከታተልዎ ወገናት ነቲ ሃኒ ዝኽተሎ ዘሎ ኣካይዳት ዓዚቦም ሃኒ እቲ ዝዓቢ ዳይሬክተር ኢሎም ይረቕሕዎም